ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ረቡዕ 25 ጥሪ ዝተዳለወ ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ፍልም። ኣብ ንኡስ ዞባ ባጽዕ ኮም ዝሰረቱ መደባት ከባብያዊ ጽሬት ኣተባባዒ ውጽኢት ተረኺብዎ። ኤርትራውያን ተቐማጦ ሃምበርግን ከባቢኣን ጀርመን ኣብ ሃገራዊ መደባት ዘትዮም። ትካል ሰብ ሰርሖ መሓውር ከረን ዝህቦ ኣገልግሎት ንምምሕያሽ ይነጥፍ ኣሎ። ሩስያ ዚርኮን ዝተሰምየ ልዕሊ ፍጥነት ድምጺ ዝውንጨፍ ሚሳይል ፈቲና። ሓድሽ መንግስቲ እስራኤል ፍታሕ ክልተ ሃገራት ንምፍሻል ይንቀሳቐስ ከም ዘሎ ተገሊጹ። ኣብ ኣሜሪካ ተኸሲቱ ዘሎ ህቦብላዊ ማዕበል ንዋታውን ኣከባብያውን ዕንወት ኣውሪዱ። ምምሕዳር ንኡስ ዞባ ባጽዕ ውጽኢት ኣብ 2022 ዝተተግበሩ መደባት ልምዓት ብመንጽር ዝነበረ ውጥን ኣብ ዝገምገመሉ ኮም ዝሰረቱ መደባት ከባብያዊ ጽሬት ኣተባባዓይ ምንባሩ ገሊጹ። ንጸብጻብ ወኪል ኤሪና ኢብራሂም ዑመር ፍርቱና ዓንዶም ክተቕርቦ እያ። ኣብ ንኡስ ዞባ ባጽዕ ንጥፈታት ኮም ዝሰረቱ መደባት ከባብያዊ ጽሬት ኣተባባዒ ውጽኢት ከም እተረኽቦ፣ ሸፈነ ተጠቃምነት ዓይኒ ምድሪ ድማ ልዕሊ 95 ሚእታዊት ከም ዝበጽሐ ተገሊጹ። ምምሕዳር እቲ ንኡስ ዞባ ብ24 ጥሪ ኣብ ዝገበሮ ኣኼባ፣ ኣብ 2022 ኣብ ኣገልግሎታት ማይ፣ ጥዕና፣ ትምህርቲ፣ ሕርሻ፣ ምዕቃብ ሓመድን ማይን፣ ከባብያዊ ጽሬትን ካልእን ናይ ዝተሳለጡ መደባት ጸብጻባት ቀሪቡ። ብመሰረት እቲ ጸብጻባት፣ ካብ ምብራቓዊ ኣጻድፍን ከበሳን ዘዕግብ ውሕጅ ስለ ዘይወረደ፣ ምንጪ ማይ ደጎሊ ብኣሉታ ከም እተጸልወ፣ ብሰንኩ ድማ ኣብ ከተማ ባጽዕ ጸገም ማይ ጎሊሑ ተራእዩ ምንባሩ ተሓቢሩ። እንተኾነ፣ ነቲ ጸገም ንምቅላል ብዝተወስደ ስጉምቲ ግዝያዊ ፍታሕ እኳ እንተተረኽበ፣ ንመሰረታዊ ፍታሕ ንምምጻእ ዕቱብ ቆላሕታ ከም ዘድሊ በሪሁ። ብዘይካዚ፣ ኣብ እምበረምን ደጎልን ኣድማዒ ንጥፈታት ምዕቃብ ማይን ሓመድን ከም እተሰላሰለ፣ ኣብ እምበረሚ ብውሕጅ ዝተሰብረ ዳግም ብዓቕሚ ሓረስቶት ንምጽጋኑ ዝተተግበረ ፈተነ ድማ ውጽኢታዊ ስለ ዝነበረ፣ ካብ ልዕሊ 2500 ሄክታር ክሕረስ ዝግብኦ መሬት 180 ሄክታር ጥራይ ከም እተሓርሰ ተነጺሩ። ንቕሓትን ግንዛበን ሕብረተሰብ ንምብራኽ፣ ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ጎስጓስን ኣስተምህሮታትን ከም እተዋህበ፣ ንወከልቲ ጥዕና ዓዲ ስልጠናታት ከም እተወደበ፣ ሸፈነ ወፍሪ ክታበት መንሽሮ ክሳድ ማህጸን ድማ 86.5 ሚእታዊት ከም ዝነበረ እውን ተገሊጹ። እዚ ከምዚ ኢሉ እንከሎ፣ ኣብ መዳይ ትምህርቲ ተሳታፍነት ደቂ ኣንስትዮ 44.5 ሚእታዊት ከም ዝበጽሐ፣ ተሳትፎ ኮሚተ ወለዲ ኣብ መስርሕ ምምሃርን ምስትምሃርን ከኣ ዓቢ ኣስተዋጽኦ ከም ዝነበሮ ተሓቢሩ። ተሳተፍቲ ድሕሪ ዘካየድዎ ዘተን ክትዕን፣ ኩነታት ቀረብ ማይ ዘላቒ ፍታሕ ክናደየሉ፣ ዝተበላሸወ ናይ ጽርግያ መብራህቲ ጽገና ክግበረሉ፣ ከምኡ እውን ክፍሊት ማይን ኤሌክትሪክን ኣብ እዋኑ ክእከብ ዝብል ርእይቶታትን ለበዋታትን ኣቕሪቦም። ኣመሓዳሪ ባጽዕ ኣቶ ሃይለ ኣስፍሃ ኣብ ዝሃቦ መዛዘሚ ቃል፣ ኣብ 2022 ንትግባረ ተታሒዞም ዝነበሩ መደባት ስራሕ ብንጡፍ ተሳትፎ ህዝብን ውህደት ኣካላት መንግስትን ግንባርን ብጽቡቕ ከም እተሰላሰሉ፣ ኣብዚ ዓመት ድማ መደባት ምግራብ፣ ምዕቃብ ማይን ሓመድን ወፈራታት ጽሬትን ብዝሓየለ ክድፈኣሎም ምዃኑ ኣነጺሩ። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተን ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደን ብ21 ጥሪ ንኤርትራውያን ነበርቲ ሃምቦርግን ከባቢኣን ኣብ ህሉው ኩነታት ሃገርን መደባት ልምዓትን ዘተኮረ ህዝባዊ ሰሚናር ኣካይዶም። ኣብቲ ሰሚናር ኣቶ ክብረኣብ ንህሉው ኩነታት ሃገርናን ዞባናን ከምኡውን ተኣትዩ ዘሎ መድረኽን ንዜጋታት ዘሰክሞ ሓላፍነትን ኣመልኪቱ ሰፊሕ መብርሂ ሂቡ። መንእሰያትን ብድሆታትን ዕድላትን ብዝብል ኣርእስቲ ናብ መንእሰያት ኣብ ዝቐንዐ መልእኽቲ ድማ ኣቶ ክብረኣብ መንእሰያት ተካእቲ ወለዶ ስለ ዝኾኑ ንቕሓቶም ብምብራኽን ውዳቤታቶም ብምድልዳልን ሃገራዊ መደባት ንምዕዋት ክተግሁ ከምኡውን ንብድሆታት ናብ ዕድላት ቀይሮም ኣብ ዝተዋፈሩሉ ዓውዲ ኣብነታውያን ክኾኑ ተላብዩ። ኣቶ ካሕሳይ ተወልደ ብወገኑ፣ ብብሉጽ ሃገራዊ ክብርታትን ልዑል ፖለቲካዊ ንቕሓትን ዝተመልመለ ኤርትራዊ መንእሰይ፣ ኣሰር ኣያታቱ ተኸቲሉ ብዘካየዶ መኸተን ቃልስን ዝኸፈሎ መስዋእትን፣ ህዝቢ ኤርትራ ናብ ትስፉው መድረኽ ይሰጋገር ከም ዘሎ ጠቒሱ፣ ውዳበ ድርዒ ስለ ዝኾነ፣ ውዳቤታቶም ከሐይሉ ኣዘኻኺሩ። ብተወሳኺ፣ ንዕላማታትን መደባትን መንእሰያት ህግደፍን ሃገራዊ ቻርተርን ዝምልከት መብርሂ ተዋሂቡ። ትካል ሰብ ሰርሖ መሓውር ከረን ኣብዚ ዓመት እዚ ብዝተማልኣሉ ጥረ ነገራት ዝሓሸ ኣገልግሎት ክህብ ይንቀሳቐስ ከም ዘሎ ሓላፊ እቲ ትካል ኣቶ ማእከለ ተኸስተ ሓቢሩ። ኣብ ዝሓለፈ 3 ዓመታት ብሰንኪ ለበዳ ኮሮና ቫይረስን ንምግትኡ ዝተኣወጀ ቅጥዕታትን ንጥፈታቶም ተሰናኺሉ ምንባሩ ዝጠቐሰ ኣቶ ማእከለ፣ ኣብ ዝሓለፈ ዓመት ን59 ስንኩላን ሓድሽ መተካእታ መሓውርን ደገፍ መሓውርን ከም ዝተሰርሓሎም ኣብሪሁ። እዚ ባህርያዊ ስንክልና ንዘለዎምን ብሰንኪ ሕማማት ንዝሰንከሉን ኣገልግሎት ዝህብ ትካል፣ ዓቕሚ ንዘይብሎም ናጻ ኣገልግሎት ይህብ። ኣብቲ ትካል ዝጸንሐ ዋሕዲ ክኢላታት ንምፍታሕ ድማ ኣብ ዓዲ ጓዕዳድ ስልጠና ይወሃብ ከም ዘሎ ተፈሊጡ። ኣብቲ ትካል ንኣስታት 30 ዓመት ዝሰርሐ በዓል ሞያ ኣቶ ዑመር መሓመድ ስዒድ ኣብ ዝሃቦ ሓበሬታ፣ ብፍርያቶም ጸገማት ስንኩላን ክቃለል ምርኣዮም ዕግበት ከም ዝስምዖም ገሊጹ። ኣብ 1994 ዝተመስረተ ትካል ሰብ ሰርሖ መሓውር ከረን ንዞባታት ዓንሰባ፣ ጋሽ ባርካን ሰሜናዊ ቀይሕ ባሕርን ዘገልግል ኮይኑ፣ ናይ መተካእታ መሓውር፣ ደገፍ መሓውር፣ ዊልቸር፣ ምርኩስን ካልእን ኣገልግሎት ይህብ። ክፍሊ ቱሪዝም ዞባ ጋሽ ባርካ ኣብ ንኡስ ዞባ ሻምብቆ ንወነንትን ሰራሕተኛታትን ትካላት ወሃብቲ ኣገልግሎት ቱሪዝም ኣስተምህሮ ሂቡ። እቲ ኣስተምህሮ ኣብ ምምሕያሽ ጽፈትን ብቕዓትን ኣገልግሎት፣ ኣተሓሕዛ ትካልን ሰራሕተኛታትን፣ ትሕዝቶን እንግዶትን፣ ከምኡውን ምስ ቱሪዝማዊ ኣገልግሎት ኣብ ዝተኣሳሰሩ ዛዕባታት ዘተኮረ እዩ። ሓላፊ ጨንፈር መጽናዕትን ምክትታል ጸጋታትን ኣቶ ስምረት ገብረመድህን፣ እተን ትካላት ዝህብኦ ኣገልግሎት ብመንጽር ዕግበት ተገልገልቲ ክልካዕ፣ ከምኡውን ንጸጋታት ከባቢአን ኣብ ረብሓ ብዘውዕል መልክዑ ክካየድ ተመራጺ ምዃኑ ብምጥቃስ፣ ኣብዚ መዳይ እዚ ዓቲበን ክሰርሓ ኣተሓሳሲቡ። ኣቶ ስምረት ወሲኹ፣ ብምንጽብራቕ ክብርታት ሕብረተሰብ እውን ልዑል ግምት ክወሃቦ ኣዘኻኺሩ። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኣብቲ ንኡስ ዞባ ኣቶ ግርማይ ኣርኣያ ድማ፣ ንኣገዳስነት ናይቲ ኣስተምህሮ ብምጥቃስ፣ ወነንትን ሰራሕተኛታትን ዝህብዎ ኣገልግሎት ጽፉፍን ዘዕግብን ክኸውን ክጽዕሩ ተላብዩ። ዝስዕብ ዜናታት ወጻኢ እዩ፣ ምክትታልኩም ደጊምና ብኽብሪ ንዕድም። ሩስያ ከም መቐጸልታ ናይቲ ግዳማዊ ተጻብኦታት ንምምካት ተካይዶ ዘላ ወተሃደራዊ ንጥፈታት፣ ሎሚ 25 ጥሪ ዚርኮን ዝተሰምየ ልዕሊ ፍጥነት ድምጺ ዝውንጨፍ ሚሳይል ፈቲና። እቲ ፈተነ ኣካል ናይቲ ሰራዊት ሩስያ ኣብ ከባቢ ህንዳዊ ውቅያኖስ ዘካይዶ ዘሎ ወተሃደራዊ ልምምድ ምዃኑ ሚኒስትሪ ምክልኻል እታ ሃገር ሓቢሩ ኣሎ። እዚ ልዕሊ 900 ኪሎ ሜተር ዝውንጨፍ ዝተራቐቐ ኣጽዋር ብጸረ ሚሳይል ክኽሸፍ ዘሎ ተኽእሎ ትሑት ምዃኑ እቲ ሚኒስትሪ ገሊጹ። ሩስያ ልዕሊ ፍጥነት ድምጺ ዝውንጨፍ ሚሳይላት ክትፍትን ናይ ፈለማ ከም ዘይኮነ ጸብጻባት ይጠቕሱ። ተጻብኦታት ሃገራት ምዕራብ፣ ብቐንዱ ድማ ናይ ኔቶ፣ ንሩስያ ወተሃደራዊ ዓቕማ መሊሳ ከተደልድል ይደፋፍኣ ከም ዘሎ ክኢላታት ይሕብሩ። ሓድሽ መንግስቲ እስራኤል ፍታሕ ክልተ ሃገራት ንምፍሻል ይንቀሳቐስ ከም ዘሎ ሰብ መዚ ፍልስጤም ወቒሶም። ብቐዳማይ ሚኒስተር ቤንያሚን ናታንያሁ ዝምራሕ መንግስቲ እስራኤል፣ ምህናጽ ዘይሕጋዊ ሰፈራታት ኣይሁድ ብዝሰፍሐ መልክዑ ከም ዝቕጽሎ ምሕባሩ፣ ኣብ መንጎኦም ተፈጢሩ ንዘሎ ምትፍናን ዘኸርር ምዃኑ እቶም ሰብ መዚ ኣጠንቂቖም። እስራኤል ኣብቲ ብ1967 ብውግእ ጎቢጣ ዝሓዘቶ ምዕራባዊ ገማግም፣ ልዕሊ 700,000 ዜጋታታ ኣስፊራ ከም ዘላ ይግለጽ። እስራኤል ኣብ ልዕሊ ፍልስጤማውያን እተካይዶ ተጻብኦታት ኣብ 2022 ብዝሰፍሐ መልክዑ ከም ዝቐጸለን ኣንጻሩ ዝቐንዐ ተቓውሞታት ከም ዝሓየለን ይፍለጥ። ንሓድሽ ፖሊሲታት መንግስቲ ቤንያሚን ናታንያሁ ዝቃወም ሰልፍታት ኣብ እስራኤል ከይተረፈ እውን ይካየድ ከም ዘሎ ይግለጽ። ኣብ ምብራቓዊ ገማግም ሕቡራት መንግስታት ኣሜሪካ ተኸሲቱ ዘሎ ህቦብላዊ ማዕበል ንዋታውን ኣከባብያውን ዕንወት ኣውሪዱ። በቲ ካብ ዝጥቅዓ ሃገራት ምዃና ይጥቀስ። መንግስቲ ናይጀርያ ቁጠባ ሃገሩ ንምድንፋዕ ብልዕሊ 1.5 ቢልዮን ዶላር ዝተሃንጸ ዘመናዊ ወደብ መሪቑ። እዚ ኣብ ምብራቓዊ ገማግም ከተማ ሌጎስ ዝተሃንጸ ሓድሽ ወደብ ቁጠባ ናይጀርያ ኣብ ምድንፋዕ ጥራይ ዘይኮነ፣ ዕድላት ሸቕለት ዝፈጥር ምዃኑ ፕሬዚደንት መሓማዱ ቡሃሪ ገሊጹ። እዚ ኣብ ምዕራብ ኣፍሪቃ ሓደ ካብ ዝዓበዩ ምዃኑ ዝግለጽ ዘሎ ወደብ ኣብዚ ሰሙን እዚ ኣገልግሎት ክህብ ከም ዝጅምር መንግስቲ ናይጀርያ ኣፍሊጡ ኣሎ። ናይጀርያ ሽዱሽተ ዓበይቲ ወደባት እኳ እንተሃለዋኣ፣ እተን ኣርባዕተ ከምቲ ዝድለ ኣድማዕቲ ከም ዘይጸንሓ እዩ ዝግለጽ። ጽላታት ሕርሻን ንግድን ቀንዲ ምንጪ ቁጠባ ናይጀርያ ምዃኖም ዝጠቕሱ ጸብጻባት፣ ብሰንኪ ጸጥታዊ ዘይምርግጋእን ልዑል መጠን ምጥፍፋእን ኣድማዕነቶም ጎዲሉ ከም ዘሎ የረድኡ። ኣባል ሃገራት ኤውሮጳዊ ሕብረት ልዕሊ 500 ሚልዮን ዶላር ዝዋግኡ ተወሳኺ ኣጽዋር ናብ ዩክሬን ክልእኻ ተሰማሚዐን። እቲ ዝተራቐቐ ስርዓተ ሮኬት ዘጠቓልል ኣጽዋር ኣብ ቀረባ መጻኢ ክስደድ ምዃኑ ሚኒስተራት ጉዳያት ወጻኢ ናይቲ ሕብረት ብ24 ጥሪ ኣብ ቤልጅም ኣብ ዘካየድዎ ርክብ ገሊጾም። እዚ ከምዚ ኢሉ እንከሎ፣ ኣሜሪካን ጀርመንን ናብ ዩክሬን ታንክታት ንምልኣኽ ከም ዝተሰማምዓ ይግለጽ ኣሎ። ንዩክሬን ዝለዓለ ወተሃደራዊ ደገፍ እትገብር ዘላ ኣሜሪካ፣ ታንክታታ ናብታ ሃገር ከም ዘይትልእኽ ድሕሪ ምግላጻ፣ ጀርመን እትርከበን መሻርኽታ እውን ተመሳሳሊ ውሳኔ ከም ዝወሰዳ እየን ክሕብራ ጸኒየን። ጉዳይ ምልኣኽ ታንክታት ኣብ መንጎ ኣባል ሃገራት ኪዳን ሰሜን ኣትላንቲክ ኔቶ ዘይምትእምማን ፈጢሩ ከም ዘሎ እዮም ወተሃደራውያን ክኢላታት ዝጠቕሱ። ናብ ዩክሬን ክስደድ ዝጸንሐ ገዚፍ ወተሃደራዊ ደገፍ ነቲ ኲናት ካብ ምግዳድ ሓሊፉ ካልእ ፋይዳ ከም ዘየምጽአ ይሕበር። መንግስቲ ሞሮኮ ምስ ኤውሮጳዊ ሕብረት ንዝጸንሖ ኩሉ መዳያዊ ዝምድናታት ዳግመ ግምት ክገብረሉ ምዃኑ ትማሊ 24 ጥሪ ሓቢሩ። እቲ መንግስቲ ነዚ ዝገለጸ፣ ኤውሮጳዊ ሕብረት ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበረ ብምውቃስ እዩ። እቲ ሕብረት ንልኡላውነት ሃገሩ ብኣሉታ ዝጸሉን ንዝምድና ክልቲኦም ወገናት ኣብ ሓደጋ ዘውድቕን ምትእትታዋት ከም ዝገበረ እዩ መንግስቲ ሞሮኮ ከሲሱ ዘሎ። ኤውሮጳዊ ሕብረት ነዚ መንግስቲ ሞሮኮ ዘቕረቦ ወቐሳ ኣመልኪቱ ዝሃቦ ምላሽ ዛጊት የለን። ኤውሮጳዊ ሕብረትን ሞሮኮን ካብ 1990ታት ብፍላይ ኣብ ጽላት ሕርሻ ጽቡቕ ዝምድናታት ከም ዝጸንሖም እዩ ዝግለጽ። ኣብ ውሽጣዊ ጉዳያት ካልኦት ሃገራት ዝግበር ምትእትታዋት ካብ ቀንዲ ጠንቅታት ጸጥታዊ ጸገማት ኮይኑ ምጽንሑ ጸብጻባት የረድኡ። መንግስቲ ዲሞክራሲያዊት ሪፓብሊክ ኮንጎ ኣንጻር ሽበራዊ ጉጅለ ADF ዝካየድ ወተሃደራዊ ስርሒታት ክሕይል ኣዚዙ። እቲ መንግስቲ ነዚ ትእዛዝ ዘመሓላለፈ፣ እቲ ዕጡቕ ጉጅለ ብ23 ጥሪ ኣብ ኣውራጃ ኪቩ ብዘካየዶ መጥቃዕትታት ብውሕዱ 24 ሰላማውያን ሰባት ድሕሪ ምቕታሎም እዩ። በቲ መጥቃዕትታት ከቢድ ንዋታዊ ዕንወት ከም ዝወረደ ዝገለጹ ሰብ መዚ ኮንጎ፣ ኣንጻሩ ዝቐንዐ ስርሒታት ንምሕያል ናብ ሰሜናዊ ሸነኽ እታ ሃገር ተወሳኺ ሰራዊት ክለኣኽ ምዃኑ ሓቢሮም። እቲ ዕጡቕ ጉጅለ ብ15 ጥሪ ኣብ ሰሜናዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዘካየዶ ተመሳሳሊ መጥቃዕቲ ዓሰርተታት ሰባት ከም ዝተቐትሉ ይዝከር። ኣብ ኣፍጋኒስታን ብሰንኪ ክቱር ቀዝሒ ናይ ዝሞቱ ሰባት ቁጽሪ ናብ ኣስታት 150 ክብ ኢሉ። እቲ ሕማቕ ኩነታት ኣየር ንዝመጽእ መዓልታት ዝቕጽል ከም ዝመስል ዝእምቱ ክኢላታት ሜትሮሎጂ፣ ሰብኣዊ ክሳራታት ክዛይድ ተኽእሎ ከም ዘሎ ሓቢሮም። በቲ ኣብ ውሽጢ 10 ዓመታት ኣብ ኣፍጋኒስታን ካብ ዝተኸስተ ዝኸፍአ ምዃኑ ዝተገልጸ ቀዝሒ፣ ኣስታት 70,000 ጥሪት ከም ዝሞታ እውን ጸብጻባት ሓቢሮም። ሰፊሕ ክፋል ኣፍጋኒስታን ብበረድ ብምሽፋኑ፣ ማሕበረ ቁጠባዊ ንጥፈታት ተሰናኺሉ ከም ዝቐነየ ተፈሊጡ ኣሎ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባ ባጽዕ ኮም ዝሰረቱ መደባት ከባብያዊ ጽሬት ኣተባባዒ ውጽኢት ተረኺብዎ። ኤርትራውያን ተቐማጦ ሃምበርግን ከባቢኣን ጀርመን ኣብ ሃገራዊ መደባት ዘትዮም። ትካል ሰብ ሰርሖ መሓውር ከረን ዝህቦ ኣገልግሎት ንምምሕያሽ ይነጥፍ ኣሎ። ሩስያ ዚርኮን ዝተሰምየ ልዕሊ ፍጥነት ድምጺ ዝውንጨፍ ሚሳይል ፈቲና። ሓድሽ መንግስቲ እስራኤል ፍታሕ ክልተ ሃገራት ንምፍሻል ይንቀሳቐስ ከም ዘሎ ተገሊጹ። ኣብ ኣሜሪካ ተኸሲቱ ዘሎ ህቦብላዊ ማዕበል ንዋታውን ኣከባብያውን ዕንወት ኣውሪዱ። ንሎም ረቡዕ 25 ጥሪ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ዝተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።